سلام كميل لكم كبرات تخاتلتي ناي دمس حلنا channel نلومي حيزلكم قريبة زلكم مدب أزيو تقام خوينو بزعبا هيوتكم كبلاشو زدولي سبات كرئيوم زخلو ملكتات زدهبي كسام موداتا مساين ختصنحو ناتمنخو سناي مكتتال قدميو جن بزعبا ازوم هيوتنا كوغودو زخلو سبات كركبلم زخلو بوتاتات توسنه كبل هيوتكا زبلاشو سبات عبي كركبو كم زخلو مجنزابكا اتحاد ناي عوتكا جماري ازوم سبات كركبلم زخلو بوتاتات ابتنبرلو كبابي ابسرح بوتاخا كمون ابيت مرتي يوم كند علامهم ابلعليخا الوتاوي التحساسباتات بمصعن امنت كتسن بمغبار اب حماق درجه كتودغيو هيوتكا زبلاشو سبات اب كلته كفيلكا مراي كاليو تقداماي بتغبر اب هيوتكا عنقفات زفطرو يوم اذا كنبل انتلنا نسخه او هيوتكا كبصحيلكا تمنيو درجه كم زلكا زفلت كوينو ነገር ግን እዚ ዕላማኻ ንኸይሳኻ እቶም ህይወትካ ዘበላሽው ሰባት ብግልጽን ብስውርን ከተኣጓጉልኻ ጻዓርዓር ይብሉ ብግልጽ ማለት ንስኻ ብትፈልጦ መንገዲ ዓይንኻ እናርኣየ እዝንኻ እናሰምዐ ኣብ ልዕሊኻ ጉድኣት ከብጽሑ ይኽእሉ እዮም እቲ ጉድኣት ድማ ስነልቦናዊ ወይ ኣካላዊ ክኸውን ይኽእል እዩ ስነልቦናዊ ጉድኣት ዝበሃል ሕማቓት ቃላት ተጠቒሞም ምንም ኣብ ዘይበደልካሉ ኩነታት ካብ ዜሮ ተበጊሶም ቀስምኻ ክሰብሩኻ ኢሎም እንትጸርፉኻ እዩ ነዚ ክጥቀሙሉ ዝመርጽሉ ምኽንያት ክልተ ረብሓታት ስለ ዝረኽቡ እዩ እቲ ቀዳማይ ስነልቦናዊ መጥቃዕቲ ካብ ኣካላዊ መጥቃዕቲ ንላዕሊ ማህሰይቱ ከቢድን ንኽትርስዖ ዘጸግምን ስለ ዝኾነ እዩ መብዛሕትኡ ግዜ ኣካላዊ መጥቃዕቲ ዝበጽሖም ሰባት ካብ ስነልቦናዊ መጥቃዕቲ ዝበጽሖም እንትነጻጸሩ ዝሓሹ እዮም ክፉእ ዝምነየልካ ሰብ ንክሃስየካ ካብ ዝጥቀመሎም ሜላታት ሓደ ጸርፍን ውርደትን እዩ እዚ ንዕኡ ዝጠቕሞ ንስኻ እቲ ንሱ ዝበለካ ሓሳብ ሰሚዕኻ ብውሽጥኻ ኣሚንካ ንቕድሚት ካብ ምስጓም ደው እንተቢልካ እዩ ብወቢሉ ድማ ተናዲድካ ናብ ዘይተደለዩ ውሳነታት ክትኣቱ ይደፋፍአካ ንኣብነት ልዕሊ ዓቐን መስተን ካልኦትን እቲ ካልኣይ ድማ ኣብ ልዕሊኻ ኣካላዊ ማህሰይቲ እንትፍጽሙ እዩ እዚ ማለት ብሕማቕ ዓይኒ ዝርኢኻ ሰባት ካልእ ተሪፉ እቲ ሰሪሕኻ እተኣትወሉ ዓይነ ብርክኻ እኳ ስለ ዘቕንኦም ብዝተኸኣሎም መጠን ጉድኣት ንኽትረክብ ይጽዕሩ እዚ ክብል እንተለኹ ኣካላዊ መጉዳእቲ ስለ ዝበጽሓካ ጉዕዞ ህይወትካ ደው ይብል ማለተይ ዘይኮነስ ብናታቶም ኣተሓሳስባ ከምኡ ገይሮም ስለ ዝወስድዎ እዩ ካልእ ሰባት ህይወትካ ንምብልሻው ካብ ዝጥቀሙሎም ስልትታት ሓደ ብዘይፈጸምካዮ ነገር ኣጸሊሞም ከፍርዱልካን ድሕሪ ድማ ኣብ ቤት ማእሰርቲ ግዜኻ ክትቀትል ምግባሮም እዩ እዚ ግዜ ካብ ምብኻን ሓሊፉ ዕድሜኻ ኣብ ክንዲ ብስራሕ ተሕልፎ ተኾርሚኻ ዓመታት እናተጸበኻ ክትቅመጥ ይገብር እቲ ብጣዕሚ ዝሕዝን ድማ ድሕሪ ማእሰርቲ ናይ መንግስቲ ስራሕ ንኽትሰርሕ ኢልካ ካብ ገበን ነፃ ምዃንካ ወረቐት ኣምጽእ እንትትበሃል ንኽተቐርብ ኣጸጋሚ ምዃኑ እዩ እቲ ካልእ ድማ ብተዘዋዋሪ መንገዲ ሰባት ኣብ ልዕሊኻ ጉድኣት እንተብጽሑ እዩ ነዚ ኣጸቢቑ ክገልጽ ዝኽእል ኣበሃህላ ኣሎ ንሱ እውን መን ምዃንካ ክነግረካስ ምስ መን ከም እትውዕል ንገረኒ ዝብል ኣበሃህላ እዩ እዚ እቶም ምሳኻ ዝውዕሉ ሰባት ግድን ብቐጥታ ህይወትካ ከበላሹልካ ማለት ዘይኮነስ ምሶም ብዙሕ እዋን ክትሕልፍ እንተለኻ እቲ ናታቶም ሕማቕ ባህሪ ተስፋ ምቑራጽን ስንፍናን ክሕልፉልካ ስለ ዝኽእሉ እዩ ከምዚ ክገብሩ እንተኽኢሎም ስብእናኻ ስለ ዝቕየርን ኣተሓሳስባኻ ስለ ዝወርድን ህይወትካ ክበላሾ ዝኽእለሉ ዕድል ኣዝዩ ሰፊሕ እዩ ኣብ ስራሕ ቦታኻ ህይወትካ ከበላሽው ዝደልዩ ሰባት ካብ ዝገብርዎም ነገራት ድማ ቅድሚ ሕዚ ዘይነበረካ ወልፊ ክትጅምር ድፊት ምግባር እዩ
ልዕሊ ዓቐን ትውለፍ ተኾይንካ ድማ ገንዘብካ ብኸንቱ ስለ ዝጠፍእ ዕዳ ንኽትኣቱን ድሕሪ ግዜ ድማ ኣብ ኢድ ሰብ ክትወድቕ ትኽእለሉ ዕድል ኣዝዩ ሰፊሕ እዩ። ብፍላይ ድማ ንስኻ ንኸምዚ ዓይነት ተግባር ቦታ ዘይትህብ ምዃንካ እንተፈሊጦም ናብ ኢዶም ንኽእትውኻ ዝተፈላለዩ ሜላታት ዝጥቀሙ እንትኾኑ ካብኣቶም ንኽትግለል ምግባር እዩ። ኣግሊሎምኻ ቅዋምካ ዘይትቕየር ኮንካ እንተተረኣይኻዮም ድማ ከቃልሉኻ ይጅምሩ። ድሕሪኡ ካብ መን ይሰእየ ካብ ሰበይ ዝፍለ ኢልካ ውሽጥኻ ዘይኣመነሉ ሕልናኻ እናወቐሰካ ከይፈተኻ ናብቲ ናቶም ጉጅለ ትጽምበር። እዚ እናደጋገምካዮ እንትትኸድ ቀስ ብቐስ ልምዲ እናኾነካ ስለ ዝኸድ ደሓር ካብኡ ንኽትወፅእ ትሽገር። ክቡራት ተኸታተልተይ ሕዚ ድማ ምልክታት ህይወትካ ከበላሽው ዝደልዩ ሰባት ክጠቅስ እየ። እቲ ቀዳማይ ኩሉ ንጥፈታትካ ክከታተሉ ይምክሩ። ንኸጥቅዑኻ ስልቶም ክነድፉ እንተኾይኖም ኣካይዳኻ መሰረት ገይሮም ስለ ዝኾነ ሕድሕድ ምንቅስቓስካ ክከታተሉ ግድን እዩ። እዚ ክብል እንተለኹ እንተላይ መዓልታዊ ውዕሎኻ ከይተረፈ ክፈልጡ ይደልዩ። ንስኻኸ ከምዚ ዓይነት ሰባት ኣጋጢሞምካ ዶ ይፈልጡ? ዝምልከቶምን ዘይምልከቶምን ናይ ውልቀ ሓበሬታኻ ከጻርዩን ከሕሸኽሽኹን ዝውዕሉ ንኽጎድኡኻ እዩ። እቲ ካልኣይ ከባቢኻ ብኣሉታዊ መንገዲ ክትሪኦ ይጽዕሩ። እዚ ማለት ንስኻ ሙሉእ ዓቕሚ ከም ዘለካን ምስ ዝተፈላለዩ ሰባት ተራኺብካ ኔትወርክ ፈጢርካ ብስራሕ ክትልወጥ ከም እትኽእል እንተተገንዚቦም ነዚ ንምኽላፍ ኢሎም ኣብ ኣእምሮኻ ንኹሉ ሰብ ሕማቕ ክትቀርጾ ይደልዩ። ድሕሪኡ ድማ ካብ ሰባት ነፂሎም ትርጉም ህይወት እንታይ ምዃኑ ከይትርዳእን ከይተስተማቕርን ከምኡውን ህይወትካ ንምልዋጥ ዘድልየካ ትምህርቲ ካብ ሰባት ከይትረክብ ይገብርኻ። ብኻልእ ኣባህላ ካብኦም ሓሊፍካ ምስ ካልኦት ሰባት ክትቀራረብ ኣይደልዩን ማለት እዩ። እዚ ዝኾነሉ ምኽንያት ድማ ምስ ካልኦት ሰባት ተቐራሪብካ እንተውጊዕኻ ናይ ስራሕ ተመክሮ ጥራሕ ዘይኮነስ እቲ ናታቶም ክፍኣትን ተንኮልን እትፈልጠሉ ኩነታት ስለ ዝፍጠር ኣቐዲሞም መንገዶም ከመቻችው ስለ ዝደልዩ እዩ። ንህይወትካ ብዘይካ ንሶም ካልእ ዝሓልየልካ ከም ዘየለ ንምምሳል እውን ብዙሕ ክጽዕሩ ይረኣዩ እዮም። ኣብ መወዳእታ ከም መሓላልፎ ዝደሊ መልእኽቲ እንተሃለወ ሰብ ኮይኑ ካብ ሰብ ተነፂሉ ዝነብር የለን እሞ ኣብ ማሕበራዊ ርክብካ ዘጋጥሙኻ ሰባት ኩሎም ጽቡቕ ዝምነይሉ እዮም ዝብል ናይ ገርህነት ኣተሓሳስባ ገዲፍካ ዝተፈላለየ ሰብ ከከም መልክዑ ብዙሕ ዓይነት ባህሪ ከም ዘለዎ ተገንዚብካ መነባብሮኻ ብጥንቃቐ ክትመርሕ ኣለካ ይብል። ካልእ ድማ ኩሉ ግዜ ኣብ ማሕበራዊ ህይወትካ ክትዝክሮ ዝግብአካ ሓደ ባህላ ክነግረካ ሰብ ንምንታይ ጸሊን ንጥራሕ ዘይኮነስ እንተላይ ንምንታይ ፎቲን ንምባል ለሚድካ ሓለያት መሲሎም ህይወትካ ከበላሹ ካብ ዝኽእሉ ሰባት ንኽትሕሉ ይላቦ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናዕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።